ኣምላክ ኣሜን። ሰማእታት ኤርትራ ከዐዉ ደሞሙ ከመ ማይ ክረምት ውስተ ከርሠ ለሀገሪትነ ኤርትራ። ትርጓሜኡ ድማ ደም ሰማእታት ኤርትራ ከም ማይ ክረምቲ ኣብ ውሽጢ ከርሲ መሬት ኤርትራ ፈሰሰ። ካብዚ ብምቕጻል ንእሽተይ ስነ ጽሑፍ ከምቲ ዓቕመይ ከም ኩሉ ወዲ ሰብ ከበርክት እግዚኣብሔር ስለ ዝፈቐደ፣ እንሆ እዚኣ ትመስል እዚኣ ጽሕፍቲ ድማ ናባኹም የቕርባ። ኦ ንጉስ ሰላም ዝኾንካ ልኡል ፈጣሪና፣ ነዚኦም ንብርሃን ጸልማት እያ፣ ንሰላም ባርነት እያ፣ ንሓቂ ሓሶት እያ፣ ንመስዋእትነት ኤርትራ ዕሽነት እዩ እንዳበሉ መልክዖምን ምስሎምን ከም ነፋሒቶ እንዳቀያየሩ፣ ጸለመ ሓሶት እንዳሰበኹ ኣብ መላእ ዓለም መንነቶምን መንነት ሃገርን መንነት ሃይማኖትን ብዘይ ምፍላጦም ከጥፍኡን ክድምስሱን ዝሓስቡ ዘለዉ፣ ነቲ ዝዓወረ ልቦም ከፊትካ፣ ነቲ ዝለመሰ ኣእምሮኦም የሕዲስካ፣ ምስ ቅዱስ ዝኾነ ህዝቦምን መንግስቶምን ሃይማኖቶምን ጸንብሮም። ኣንቱም ሰባት ናይ ፌስቡክ ጀጋኑ ግደፉ እባ፣ ታሪኽ ስውኣትኩም ደምሲስኩም ታሪኽ ዓዲ ጎና ኣይትሸምቱ። ሽግር ዘይብልኩም ሽግር ኣለና እንዳበልኩም ሽግር ትዕድጉ፣ ስደት እንዳበልኩም ስደት ትሽምቱ። ንመራሕቲ ሃይማኖትኩም ሸጥኩም ናይ ካልእ መራሕቲ ሃይማኖት ተቃውምቱ። መንነትኩም ሸፊንኩም ካልእ ክትኮኑ ትሓስቡ። እረ ምልስ ኢልኩም ታሪኽኩም ዘክሩ። እረ ምልስ ኢልኩም ታሪኽኩም ዘክሩ። ኤርትራስ ኤርትራና እያ ብደም ስውኣት ዝወቀበት። ኤርትራስ ኤርትራና እያ ብዕጽምቲ ስውኣት ዝተሓጽረት። ኤርትራስ ኤርትራና እያ ብጽንዓት ዓወት ዘመስከረት። ኤርትራስ ኤርትራና እያ ኣብ ዓለም ታሪኽ ዘመዝገበት። ኤርትራስ ኤርትራና እያ ኣብ ዓለም ታሪኽ ዘመዝገበት። ካብ ዝገርመኩም ግና እዚ ኩሉ ሓላፋይ እዩ። ንግዚኡ ዘዕግብ ክመስል መወዳእትኡ ግና ጥፍኣት እዩ። ሕጂ ከም ብርሃን ዝመስል ደሓር ግን ገሃነም እዩ። ሎሚ ብርሃን ገነት ዝመስል መወዳእትኡ ግና ጸልማት ሲኦል እዩ። ሰማእታት ኤርትራና ሎሚ ከይሓዝኑ ከይቅየሙ ኣፍኣዊ ፍቕሪ ኩሉ ተጋሒፉ፣ እሒታ ናይ ቂም በቀል ስግር ተጋሒፉ፣ ኩሉ ገዲፍና ይቕረ ንበሃሃል፣ ከይንቕየም ከይንጣለም ብሓቂ ንመሓሃል፣ ከይንቕየም ከይንጥለም ብሓቂ ንመሓሃል። ፍቕርና ሪኡ ኣምላኽና ከተዓርቐና፣ ሕብረትና ደስ ኢልዎ ምሕረት ከውርደልና፣ ንተኣኻኸብ እሞ ንፋቐር ኩልና፣ ሽዑ ክግለጽ እዩ ፍረ ናይ ፍቕርና፣ ሽዑ ክግለጽ እዩ ፍረ ናይ መንነትና። ስለዚ ኣሕዋት፣ ኣሓት፣ ህጻናት፣ ከምኡ ድማ ኣቦታት፣ ኣዴታት፣ ንዑ ናብ ቤት ኩልና ክንምገብ ህብስተ መና። ኣብ ጸለመ ዝጠፍእ ግዜ ኣይሃልወና። ምንቅስቃስና ይኹን ኣብ ናይ ሓቂ እምነትና። ንሕሜት ንምፍልላይ ዝጠፍእ ግዜ ከይህልወና ሓደራ ይብለና ቃል ክርስቶስ ፈጣሪና። ሓደራ ይብለና ቃል ክርስቶስ ፈጣሪና። እሺ፣ ንኽቡራት ጳጳሳትናን መንግስትናን ዕድመን ጥዕናን ሂቡ ጸጋ የብዝሓሎም። ንቅድስቲ ሃገርና ኤርትራ ድማ ንዘለኣለም ይባርኸልናን ይቀድሰልናን። ነቲ ቅዱስ ዝኾነ መንበር ሲኖዶስ ድማ ይዓቅበልና። ንሃይማኖትና የስፍሓልናን ሰላም ፍቕርን ይሃበልና። ንኹሉ ንመላእ ዓለምን ንመላእ ህዝቢ ኤርትራን ንመላእ ህዝቢ ክርስትያን ድማ ፍቕርን ሰላምን ሓድነትን የውርደልና። ዝጎደለ ዝነጠበ ብኣፈ ትጉሃን መላእክቲ ይመልኣልና። ክብሪ ንዘለኣለም ንንጉስ ሰላም ዝኾነ ቅዱስ እግዚኣብሔር ኣምላኽናን ንወላዲቱ ድንግል ማርያምን ወለመስቀሉ ክቡርን። ኣሜን።